ሩታ፣ ከመይ ውዒልኪ? ጽቡቕ። እንታይ ክንመሃር ኢና ሕጂ? እቶም ኣሳገርና እቶም ዘሸግሩና እንግሊዝ ቃላት። ከም ሓደ ሰብ ድሂ ፕሊስ ብትግርኛ እንታይ ይበሃል? ብጃኻ። ብጃኻ። ጓል ተኾይና ኸ? ብጃኺ። ብጃኺ። ኣብ ሰብኣይ ተኾይኑ ኸ? ብጃኻ። ብዙሓት ተኾይኖም ከ? በጃኻትኩም። በጃኻትኩም። ኣየ ጸቀጣ። ባዕላ ጸቀጣ? ያ። ኦኬ፣ ጸቀጣ እያ። ነይ እንታይ ጸቀጣ ትፈልጥ ዶ? ያ፣ እዛ። ጸቀጣ እያ። ሓደ ሓደ ግዜ እንታይ ንብል? በቦኻ፣ በዴኻ። ምሽ? ኣዴና ዘይኮነኩም? ኣዴኻ ዘይኮነ፣ ኖ። ከምኡ ትብል ሕራይ እኮ። እንጀራ ጸዋታ። ኣነ እዛ? ያ፣ የማን ትብል ኣላ። ባዴኻ ኸኣኒ። ጸዋት እያ ኸኣኒ። ኦኬ። ሶሪ ብትግርኛ እንታይ? ይቅሬታ። ይቅሬታ። ብራቮ። ይቅሬታ። ቀጽሊ በሊ። ሓደ ሓደ ግዜ ኸኣ እንታይ ንብል መሲልካ? ኣይትሓዝለይ። ኣይትሓዙለይ። ከተባለ ኣይትሓዝለይ፣ ተጋግየ፣ ይቅሬታ ይብል ማለት እዩ። ኩሉ ነገር ንዕሊ ኣባል ትግርኛ ንምሃር ኣለና። ኩሉ ነገር ሲ ገልቢጠ። ገምጢልኪ ተኻዲ? ያ፣ ዋላ ካናቴራ። ማማኸ እዚ ትገብረለይ ነይሩ ሲ ገልቢጠ ኬራቶ። ሕራይ በሊ። ሕጂ ነጊረ። ትግርኛ ንምሃር ኣለና። ዋላስ? ቴንክ ዩ እንታይ ማለት እዩ? ያደ ጸቀጣ። ኦኬ። ቴንክ ዩ እንታይ ማለት እዩ? ንቃለ። የቐንየለይ። ክተድኖ እንዶ? ክደን እየ እንዶ ባለ። ኣጽሚማና ንብላ። ሩታ። ቴንክ ዩ እንታይ ማለት እዩ ብእንግሊዝ? ንቃለ። በል ጸዋት እያ። ማይ ገዲፉና። ያ። እንኪ። ጸዋት እያ። ጸንያ እንዳ። ምክንያቱም ገዝአን ኣይጽእማን። ክብረት ይሃበለይ ከዓ በሃሊ ኧረ። ጸዋት እያ። ሄልፕ፣ ሄልፕ። ሓጉዝኒ። ሓጉዝኒ፣ ብራቮ። ቀላል እያ እሳ። እታ ሓንቲ ኸ እንታይ እያ? ብጀካ እታ ሓጉዝኒ። ክልተ ኣለዋ። ጸዋት እያ እዚኣ። እዛ? ያ። ሓገዝ። ጸዋት እያ እንደገና። ርድኡኒ። ርድኡኒ፣ ርድኡኒ፣ ንሕልካ ኸዓ ሓጉዝኒ ማለት እዩ። ራኸ ትግርኛ ብዙሕ ቃላት ኣለዎ። ያ፣ እንግሊሽ ግን ሓንቲ። ያ። ስለዚ ርድኡኒ ትብል። ሕራይ ዶ? ሕራይ። እስካሁን በሊ። እንታይ ትብል ኣለክ? ሓጉዝኒ፣ ውረዳኒ። ያ። ከም ናይ እዛ ከይኮንክን ካብ ዝውፅኢ። ኣንክል እንታይ ማለት እዩ? ሓወቦ። ሓወቦ። ክንደይ ሓወቦታት ኣለዋ? ክልተ። ክልተ። መን መን እዮም? ሓንቲ ብንያም። እታ ቀልጢፍኪ ፈሊጥክዮ። ሕራይ። ስለዚ ድሕሪ ሕጂ እንታይ ትብሊ? ሓወቦይ ኣንክል ቢንያም ዘይኮነስ፣ ሓወቦይ ቢንያም። ጸዋት እዚኣ። ባባ። ሩታ። ባባ። እዚኣ ጸዋት እያ። ባባ፣ መጽሓፎም ማለት። ሓወቦ ጸዋት እያ እዚኣ። ኣንቲ ኸመኒ እንታይ ማለት እዩ? ሄለን። እንታይ ማለት እዩ? ኖ፣ ሄለን ሽም ሰብ እዩ። እንታይ ከ እያ ሄለን? ኣምባይ። ብራቮ ሩታ፣ ኣዲማት። ክንደይ ኣሞ ኣለዋ ኸ? ክልተ። ሓንቲ ኣሞ ሰናይት፣ ሓንቲ ሄለን። ኣሞይ? ኣሞይ ሰናይት። ኣሞይ ሄለን። ኣሞይ ሄለን። ስለምንታይ ኣሞይ እንታይ ማለት? ንዓይ ኣሞኺ ሄለን ንዓይ እንታይ እያ? ሓፍትኻ። ኣሞኺ ሰናይት ንዓይ እንታይ እያ? ሓፍትኻ። ኣዲኣ መን እያ ንኣሞይ ሰናይት? ዓባይ። ንዓኻ ዓባይኪ ንዓይ እንታይ እያ? ኣደኻ። ኣደ፣ ብራቮ። ንዓይ ሓፍተይ ንዓኺ እንታይ እያ? መን? ንዓይ ሓፍተይ? ዓባያ? ኖ፣ ንዓይ። ብራቮ ሩታ። ሄለን። ኣሞኺ ሰናይ፣ ብራቮ። ንዓይ ሓወይ፣ ንዓኺ እንታይ ክየ? መን? ንዓኺ። ቢንያም ፍሊሞን። ቢንያም ፍሊሞን። እንታይ ክየ ግን? ሓቦና። ሓወቦኺ፣ ብራቮ። ያ፣ ንፊዓ፣ ብራቮ። ኣሞ። ሓትኖኻ። ባባ፣ ክጸጣ። ቀስ፣ ቀስ፣ ቀስ። ሩታ። ካዝን ከ ማለት ወዲ ኩልሓት። ጽንሕ ሩታ። ወዲ፣ እንታይ ማለት እዩ? ጓል ሓትኖ። ወዲ፣ ወዲ። ጓል፣ ወይ ከዓ ወይ ጓል ኣሞ። ጓል ኣሞ። ብራቮ። ኔፊዩ ከ እንታይ ማለት ትፈልጢ ኢኺ? ግራ። ኔፊዩ ንዓይ እዩ። ኣረ? እንታይ ማለት እዩ? ወዲ። ንዓይ ኣላጃ እንታይ እዩ? ወዲ ሓወይ እዩ። እዚ እንግሊዝ ከዓ ኔፊዩ። ብራቮ። ሕራይ ሌባ? ወዲ ሓውኻ። ወዲ ሓወይ፣ ወዲ ሕራይ ደጊመ ክፈልጥ። ጸቀጣ። ጸዋት እያ። ወዲ ሓፍቲ። ወዲ ሓፍቲ፣ ብራቮ። ብራቮ፣ ጸዋት እያ። ጸዋት እያ፣ ጸዋት። ኒስ ከ እንታይ እያ? ጓል። ከም ብኒ ብልብሰ። ጓል ሓወቦ። ጓል ሓወይ ወይ ከዓ ጓል ሓፍተይ። ሕጂ ሴራ ጓል ሓፍተይ እያ። እናተይ ኒስ እያ ማለት እያ። ወይ ከዓ ሴራ እቲ ሓንቲ ከዓ ሴይራ ከዓ ጓል ሓወይ እያ። ባባ፣ ሴራ ጓል ሰለሞን ሴራ። ተወዲኣ። ስለዚ ድሕሪ ሕጂ እንታይ ክንዛረብ የብልና? እንግሊዝ። ኤስፕሬሶ። እንግሊዝ ዘይኮነሲ ኤስፕሬሶ። ኤስፕሬሶ። እንታይ ማለት እዩ ኤስፕሬሶ? እንግሊዝ። እንግሊዝን ትግርኛን ሓዊስካ። ድሕሪ ሕጂ እንግሊዝን፣ ግደፊ። ሓደ መዓልቲ ሲ እንግሊዝን ትግርኛን ሓዊሱ ዝተዘራረበ ሓደ መዓልቲ ሲ ታኽበልዒ ሩታ። ሰናፍጭ በርበረን ክልቲኡ። ክልቲኡ ገይረ ሓዊሰ ከብሎ።